ሰላም ጥዕና ሃበለይ ተመልከትና። ንሎሚ እውን ኣብ ጎፍላ ሰንበትና እነቕርቦም ጋሻና ትፈልጥዎ ኢኹም፣ ዝተፈላለዩ ሞያ ዘለዎም ሰባት፣ ብፍላይ ድማ ናባኹም ትምህርቲ ብምሕላፍ ይኹን ክነቓቕሑ ዝኽእሉ ብልብል ኣጋይሽ ሓሪና መሪፅና ናባኹም ሒዝናዮ እንቐርብ መደብ እዩ መደብ ጋሻና። እሞ ንሎሚ ለለ ሓንቲ ንእስቲ ሓፍትና ኣብዚ ተረኺባ ኣላ። እዛ ንእስቲ ሓፍትና ኣብ ሞዴሊንግ ትነጥፍ እያ። መሰሉ ካሳ ትበሃል። ባዕለይ ከፋልጣ፣ ድሓር ድማ ምስኣ ምንገብሮ ወግዒ ጻንሒትና ከም ትፈትውዎ እየ ተስፋ ዝገብር። ተመልከትና ምሳና ክትጸንሑ ብኽብሪ እየ ልእንግደኩም። መስየ። ወይ። እንኳዕ ብሰላም መጻእኺ ላብ ግብና። እንኳዕ ደሕና ጸናሕና ደወይ። ደሕና ዲኺ? ደሕና እግዚኣብሔር። ሃመይ ግኒኽዮ? ብጣዕሚ ደስ በሃሊ። ዕምበባ። ብጣዕሚ ቆንጆ ደስ ድብል ግቢ እኒሀኩም። ዕምበባታት እኒኦ፣ ንባዕላ ዕምበባ መሲላ እያ መጺኣ። እዚ ዕምባባነት እዚ ብደንቢ ክነውግዐሉ ኢና። ምስ ትምህርቲ ዝተጎዛጎዘ እዩ፣ ስራሕቲ እንታይ ይመስል ዝብል ጻንሒትና ጽቡቕ ከም ዝኾነ ተስፋ ልገብር። ሕዚ እውን ደጊመ እንኳዕ ብደሕና መጻእኽልና። ኣነ ምሳኺ ስለ ተጋነኹ ቃሕ ይልኒ፣ ደስ ይልኒ። ኣነለ። ክብረት ይሃበለይ። እስቲ መሲ፣ ከመይ ኢና ክንገልጻ ካብ ብቆልዕነታ? ኣብ ቁልዕነታ ግዜ ዝነበረ ህይወታ እንታይ ይመስል፣ ትምህርታ ልብል ነገር ንእሽተን መንጠሪ ክንገብር እሞ፣ ኣዋ። ድሓር እቲ ኸዚ ዘለኽዮ ሞያ ይኹን፣ ቅድሚ ናብዚ ሞያ ምእታይ ክውል ተማሃርክዮ ትምህርቲ እውን ኣሎ እዩ፣ ተመልከትና ክንነግሮም ኢና። እዚ ንምዃን ግን፣ ከባቢኻ፣ ስድራኻ፣ ኣሕዋትኻ ናይ ባዕሎም እጃም ኣለዎም እዩ። ስለዚ መሲ ቆልዓ ኮይና ሞዴሊንግ ትሙክር ዶ ነይራ? ወይስ ኣብ ትምህርቲ ከመይ ነይራ ልብል ነገር እስቲ እንተወሰነ ነውግዕ። እወ፣ ቆልዕነተይ እንግዲህ ዳሕለፍኽዎ ኣነ ምስ ኣኮ ኢለ፣ ምስ እነንበይተ ኢለ እየ ባጽሐ። ያው ሞር እቲ ሓላፍነት ወስዱ ዳባጽሐኒ ብጣዕሚ ጀግና ኣኮ እንሀኒ፣ ኣኮ እዩ ዳባጽሐኒ። ኣብቲ ትምህርቲ ብጣዕሚ ትኹረት ሂበ ትመሃርኩሉ፣ ብጣዕሚ ዳሕና ካብ ድበሃሩ ተምሃሮ ልትለ ነብረ ኢና። ኣብቲ ትምህርቲ ብጣዕሚ ፎከስ ገብረ ዝሰርሕ ነብረ፣ ግን ብኡ ልክዕ ለለ ሓላፍነተይ ኣብ ዓዲ ለ ሓላፍነት ትህውኒ። ብህፃንነተይስ በቃ ጓል ገዛ ደመሓድር ነበርኩ ሰብ እየና። ካብ እቲ ናይ ቁልዕነት ምስ ትምህርቲ እዩ ዳምን ኣብቲ ናይ ሞዴሊንግ ደሓር ደሓር እዩ። በቃ ኣብቲ ናይ ቴሌቪዥን ፕሮግራማት ሚስ ኢትዮጵያ ትወዳደርያ ክርኢ ከለኹ ምናምን ኣሻዓታኡ በቃ ድሌት ደሓደረና ኣሻዓታኡ፣ በቃ ጓል መድረኽ፣ ወፃ ትናገርላ ብጣዕሚ እየ ድፈቲ። ማለት ኣኮ ኢለ ሳምቡል ኣባጽሐንዋ ጀግና ድኾነ ሰበይቲ ክኾን እዩ ገብሩ ዳባጽሐኒ። ባዕላ ትኽእል ኣብ ብትምህርቲ ይኹን ብየትኛውም እንትን ካብ ወዲ ምእንተ ከይትጽበይ ውሉ እዩ ዳ ዕበየኒ ታኮይ። ብጣዕሚ ጀግና ብባዕሉ ጎዝ ተምሃራይ እዩ ነብሮ። እና ብኡ እዩ ዳምሀረኒ። እትን ጎዛት ጎዛት ድበሃላ ኣጓላት ትርኢ ኣለኹ። ብጣዕሚ እየ በቃ መንፈሰይ እንትን ብቕኒ ድሓድር ያው ኣሸዓታኡ ግን ኣብቲና ሚስ ኢትዮጵያ ግዜኡ ኣስታውሰይ ብቴሌቪዥን የርኢ ነብረ። እና ባህሊ ክዳን ትኻድነን ይወዳደራ፣ ሚስ ኣዲስ ኣበባ ነብሩ ብባህሊ ትኻድነን ድወዳደራ እና ብጣዕሚ በቃ ኣነ ለሃምስ ካድኾን ድብል እንትን ነብሩኒ። ግን ኣሸዓታኡ ምንም እውቀቱ ላይ ኣይነበረኒ። ቁልዕነት እዩ። እወ። ብቴሌቪዥን ርኢኻዮ ስቕ ኢሉ ቃሕ ይብለካ። ቃሕ እዩ ድብለኒ ዳምን በቃ ከምኣታተን ካድኾን ድብል እንትን ነብሩኒ። ካብኡ ግን ብትምህርተይ የቃጽለሉ። ካብቲ ትምህርቲ ድሓር እየ ዳኡ ድመጻኹ ማለት እዩ። እና ኣብ ትምህርቲ ያው ዳሕና ድበሃል እየ ብጣዕሚ እና ደረጃ ተማሃርትስ ነብረ እየዋ። ኧረ፣ ይበል፣ ይበል ንብለና ተመልከትና። ደስ በሃሊ እዩ። ይበል፣ ይበል መሲ ኣብ ትምህርቲ እውን ኣጽዒቓ ዝኸደትሉ ኩነታት እውን ኣሎ። እቲ ናይ ትምህርቲ እውን ክነውግዖ ኢና፣ ክነልዕሎ ኢና። ምኽንያቱ ትምህርቲ ብፍላይ ደቂ ኣንስትዮ ኣሕዋትና ትምህርተን ኣጎዛጒዘን ዝደልየኦ ዓይነት መገዲ ከም ትስኺ ብትምህርቲ እውን ኸይድ ክሉ ብጎኒ እውን ናብ ካሊእ ሞያ ልኣተ ክሉ ሰፊሕ እዩ መድረኹ። ዓለም ሰፊሕ እዩ፣ ኣጠቓቕማኺ እዩ። እወ። ኣብ ትምህርቲ ኣደንፊዕኻ ምኻድ ግን ደቂ ኣንስትዮ ክብርትዓልና ኢና እንደሊ እሞ ኣብ ኣዳማ ከም ተምሃርኺ ይፈልጥ። ዝተምሃርኽዮ ድማ ኤሌክትሪካል ኢንጂነሪንግ ተመልከትና። ኤሌክትሪካል ኢንጂነሪንግ 5 ዓመት ወሲድልኺ እወ። ዲግሪ ንምሓዝ። እወ። እንታይ ይመስል ነይሩ ትምህርቲ? እወ፣ ኣብቲ ትምህርቲ እንግዲህ፣ ኣስቱ እየ ተምህረ ኣዳማ ማለት እዩ። ንኣዳማ ኣስቱ ተወዳዲርካ ኢኻ ትኣትዮ። ኣብቲ ናይ 12 ቆንጆ ውፅኢት ዝነዎም ሰባት ብፈተና ተወዳዲሮም ዝኣትይዎ ዩኒቨርሲቲ እዩ። ሻዕታኡ ብፈተና ተፈትነ እየ ኣትየ ኣብቲ ኣስቱ። ኣጋጣሚ፣ ኣዳማ እዩ በፅሑኒ። ኣነ ኣዲስ ኣበባ እየ ደልየ ነብረ ብሶፍትዌር ኢንጂነሪንግ ንምምሃር። ኣጋጣሚ ኮይኑ ግን ኣዳማ በፅሑኒ። ኣዳማ ያው ብኤሌክትሪካል ኢንጂነሪንግ ተምህረ ማለት እዩ። እና ብጣዕሚ ቆንጆ እዩ ነብሩ። ማለት እዛ ሕዚ ድንእኽዋ ፐርሰናሊቲ ኢለ ኣብቲ ግቢ በቃ ተሃንፁ ድወፀ። በቃ ድንሀኪ ማለት ምስ ብዙሕ ኢኻ ክትጋነይ። በቃ ካብ ኩሉ ድመፀ ኣካባቢ ኢኺ። እና እቲ ጥንክር ይገብረካ ኣብቲ ትምህርቲ፣ ብዙሕ ነገር ሼር ትገብሪ ካብ መሓዙትኺ፣ ካብ ተግንዮ ምናምን። እና ኩሉ ሰብስ ግቢ ወፁ ኣትዩ ካብ ድወፅእ ብጣዕሚ ደስ ድብለኪ። ማለት ድንሀኪ ፐርሰናሊቲ በቃ ሙሉእ ኢኺ ትቕይሪ ማለት እዩ። እና ብጣዕሚ ቆንጆ እዩ። ኣብቲ ዩኒቨርሲቲ ዝነበረኒ ግዜ ብጣዕሚ በቃ ደስ ድብል፣ ብጣዕሚ ማለት ድኾርዐሉ፣ ኣነ ሌላ ኣነ ኮይነ ክወፀሉ ድገበረኒ ግዜ ስለ ዝነበረ ብጣዕሚ እየ ደስተኛ ኣብቲ ናይ ግቢ ዝነበረኒ ቆይታ። ምናልባሽ ተመሪቕኪ ምስ መጻእኺ ዲኺ ላብዚ ናይ ሞዴሊንግ ሓሳብ መጺእኺ ወይስ ኣብ ካምፓስ ዝሃለኹ እውን እቲ ምንቅስቃሳት እሱ ነይሩ እዮም? ኣብ ካምፓስ እውን ዝግበሩ ውድድራት እውን ኣለዉ እዮም። ቁንጅና ውድድራት ኣለዉ፣ ሞዴሊንግ ኣሎ፣ ባህልኻ ምልላይ እውን ኣሎ። ከምቲ ዓንተሎ ልኽዮ ካምፓስ ወይ ድማ ዩኒቨርሲታት በቃ ሓንቲ ርእሳ ልኽኣት ኢትዮጵያ እያ። ካብ ኩሉ መፂኡ ልመሃረሉ፣ ተምሃራይ ልራኸበሉ፣ ልጋነየሉ ስለ ዝኾነ። ስለዚ ኣብኡታት ዝነበረ ምንቅስቃስ ዶ ስሒቡኪ ይኾን ተይወፃእኺ? እወ፣ ካምቲ ድወኽኪ ገና ብቁልዕነት ናሃለየ ኣብቲ ናይ ቴሌቪዥን እንትናት ናረና ያው ይስሓብ ነብረ ኣብኡ። ደሓር ግን ግቢ ምስ ኣተኹ ኣብ በየግቢኡ ሚስ፣ ናይቲ ዩኒቨርሲቲ ሚስ ይምረፅ እዩ። ኣጋጣሚ ኮይኑ ኣዳማ ለ ሚስ ናይ ዩኒቨርሲቲና ኣዳማ ማለት እዩ፣ ናይቲ ግቢ ሚስ ኣዳማ ትምረፅ ነብራ። ኣሻዓታው እንደውም ልምምዝጋብ ለዓንትኖ ያግኖ ከይዳ ኣምን ምስ ተወደአ በፅሐ ዳም ናብ ምውዳር ድሌት ነበሩና። ኣሻዓታው ኣጋጣሚ ኮይኑ እቲ ውድድር ያው ንእሽተይ ቆልዑ ስለ ዳግኒ ነበረ ዓፅዮሞ ደኣምን ኣፍኡ ለ ክወዳደር ብለ ሓሳብ ነበሩኒ። ኣጋጣሚ ኣነ እሷ ያግንኹ ዕድሉ። ኣቲ ውድድር ግን ተኸታተሎ እየ። ናብ ሃመይ ሃምዲ ነበረ፣ መሓዙተይ የለን ተወዳደረን። እታ ቀዳመይቲ ድወፀት ድባዕሉስ ዓርከይ እያ እና። እወ፣ ካብኡ እቲ ዳዘጋጀቱ ኢቨንት ግን ሞዴሊንግ ስኩል እዩ ድነበረ፣ ካልእ ካብ ከተማ መፅኡ ማለት እዩ። ምስኣታቶም ያው ድምግናይ ዋና በሪ ኮይኑና ኣነ ማለት እዩ። ካብኡ ድሓር ምስኣታቶም ኣውግዐ ኸይደ እቲ ትምህርቲ ትምህሮ እዩ ኣነ ማለት እዩ። እቲ ኮርስ ናይ ሞዴሊንግ፣ እወ፣ እቲ ናይ ሞዴሊንግ ኮርስ ወሲደ ኣብኡ እስካብቲ ግቢ እስካብ ድወፅእ ድረስ ያው ብዘመናዊ ስራሕትታት እናሰራሕኹ ነብረ እየ ማለት እዩ። ኣብቲ ፕሮሞሽን ብደንብ እናሰራሕኹሉ ነብረ እየ። ኣሚናራ። ገና ተይወፃእኺ ማለት እዩ? ገና እቲ ና ኢንጂነሪንግ ተይወዳእኹይ። እወ። ኣብ ግቢ እናሃለኹ ያው ብደንቢ እቲ በተለይ ኣዳማ ብደንቢ እየ ድፈልጣዋ። እወ፣ ዓድኺ እያ። እወ፣ ዓደይ እያ። ኣዳማ ብጣዕሚ ኢና ሰርሕና። ኣብቲ ና ዘመናዊ ፕሮሞሽናት ብደንቢ እየ ዝሰርሕ ነብረ። ካብቲ ግቢ ምስ ወፃእኹ ለለ ያው ዳብ ዝመፀና ብደንቢ እየ ዝሰርሐሉ ነብረ። ኣብቲ ምስ ወፃእኺ ካብ ካምፓስ ናብዚ ሞያ እዚ ትቕፅሊ ተለኹ እንታይ ኮንፊደንስ ኣዕጢቑኪ ማለት፣ እንታይ ኮይንኪ ወፂእኺ? እንታይ ነገር ሼፕ ኮይንኪ ኣብ ህይወትኺ? ሕዚ ኣብ ካምፓስ እዩ ምስ መምሓዙትኺ ዝተፈላለዩ ሰባት ኮይንኩም ብሓባር ኢደ ኢድካ ላተባሃልካ ተሓጋገዝካ ኢኻ ኣብ ካምፓስ ተሕልፎ እሞ ዋላ ለይብልካ ነገር እውን ላተዋሃብካ ኢኻ ትኸድ ኣብ ዩኒቨርሲቲ ኮይንካ። ትወፅእ ኣለኺ ግን ኦልረዲ ብሕትኺ ኢኺ ወፂእኺ። እወ። ብሕትኺ እያ ዓለም ትቕበለኪ ኣላ። እቲ ሞዴሊንግ እውን ኣሎ እሞ ጀሚርክዮ። እቲ ትምህርቲ እውን ተማሂራቶ እያ ተመሪቕክዮ ወፂእኺ። ምስ ወፃእኺ ከበደኪ ዶ? ከመይ ተቐቢልኪ እቲ ካብ ካምፓስ ወፃኢ ለሎ ህይወት? እወ። ካብ ግቢ ምስ ወፃእኻ ንእሽተይ ፈተናኡ ብዙሕ ይበሃል እዩ። ኣብ ግቢ ቀሊል እዩ። ያው ብዙሕ ነገር ኣይካብደካይ። ካብኡ ለ ፋሚሊ እንሆ ምናምን። ያው ድሕሪ ግራጁዌሽን ቤተሰብ ለ ኣይርእየካይ። ቀልጥፍ እባ ርእስኺ። እወ፣ ግን ካብኡ እንታይ ይመስልኪ ናተይ ኣበፃፅሓ፣ ካብ ሰብ ከይብል ኣዋፅሑኒ እኮ እዩ። በቃ ባዕልኺ ኩኒ ብሉ እዩ እንትን ብሉኒ። ማለት ኣብ ግቢ እናሃለኹ ንባዕሉስ ሓላፍነት ይድበኒ። እዚ በብወርሑ ምናምን ድውሃብ ቅርሽስ ኣይነበረ። ሓደ ግዜ ብዓመት ሂበኒ፣ እሳ ማነጅ ገብረ ክነብር ንህኒ እዩ። ማለት ኣምሂሩኒ ባዕሉ ማለት እዩ። እወ፣ ካብቲ ግቢ ምስ ወፃእኹ፣ ማለት ኣክቲቭ እየ ለዋ፣ ብዙሕ እንትን ኣይኮንኩ። ኣብ ስራሕ ብጣዕሚ ጎበዝ እየ። እና ምስ ወፃእኹ ኣብቲ ኣዳማ እየ ድነበርኩ። ማርኬቲንግ ማናጀር ኮይነ ሰርሕ ነብረ ኣብ ዴይሊ ፊሽ ድበሃል ዓሳ ካምፓኒ። ማርኬቲንግ ማናጀር ኮይነ ሰርሐ ነብረ ኣብኣ። ካብኣ ግን ሽፍት ገብረ ኣዲስ ኣበባ ምስ መፃእኹ ናፍታ ድወኽኪ ብኤሌክትሪካል ኢንጂነሪንግ ንእሽተይ ሰርሐ። ካብኡ ወዲያውኑ በቃ እዚ ጃዋፅ ምዃኑ ምስ ረእኽዎ ምስ መሓዛይ ኮይነ ናይ ግሊ ስራሕ ጀመርና ማለት እዩ። እወ፣ ክልተ ሬስቶራንት ነገር ከፍትና ብደንብ ንሰርሕ ነብርና ኢና። ደሓር እየ ዳብ ዓዲ ድኸድኩ ደኣምን ብጣዕሚ እየ ዝሰርሐሉ ነበርኩ እሱ። ካብኡ ዳፍቲ ካልቸር ትመፅእ ኣለኹ ሓደ እንትን እዩ ሕልመይ እዩ ነበረ። ማለት ትርፊ ምናምን ኣይኮነ እዩ ዝሰርሖ እቲ ባህሊ። ያው እቲ ሕልመይ ድምስኻዕ ጥራሕ እዩ ድነበረ። ኸይደ ኣብቲ ዓዲ ግን ኣታዩ ኣብ ኣዳማ እናሃለኹ ምስ ኦሮሚያ እየ ተዘጋጅ ነሩ። ኣብቲ መድረኽ ነብረ ኣነ ብጣዕሚ ቀሊል እዩ ድነበረ። ምኽንያቱም ክልተ ሰለስተ ስፖንሰር ይገብረኪ፣ እቲ ናይ ኦሮሚያ ባህልና ቱሪዝም ሳፖርት ይገብረኪ፣ ኣለቀ ትውድኡ መድረኹ ይዘጋጅ። ብጣዕሚ ቀሊል። ቀሊል እዩ፣ እወ። ኣነ ብዚ ሳይኮ እዚ እየ ኸይደ ዓደይ። ንእሽተይ ክብድ በለኒ ለዚ እዩ። እሱ እዩ እቲ ቡልቀ ምስ ኾነ። እወ፣ ካብ ኣብ ዓድና ለለ ስለ ፋሽን ኢንዳስትሪ ኣይፍለጥ። እወ፣ ገና ከምዚ ዓይነት መድረኻት ኣይተለመደይ ምናምን ንእሽተይ ቻሌንጅ ይገብሩኒ እዩ። ፕሮፖዛል ሒዘ በየቢሮ ትኸዱ ኣለኹ፣ ድህውኒ ፊድባክ ማለት ሸገ እዩ ይብሉኺ፣ ግን ሳፖርት ኣይገብሩኺ ይነበሩና። ንእሽተይ ለፍዐላ በቃ ብሕተይ ምስ ኾንኹ ግን እታ ገብረ ኣነ በቃ እቲ ማሕበረሰብ ክፈልጠኒ እንሀዎ። ብዳብድ ብል ኣትየ በቃ መኒኣ ድብልስ ክሰርሕ እንሀኒ ብድብል ዳብ ባዕለይ ኣትየ ማለት እዩ። በቃ እቲ ፕሮፖዛል ኣቕመጥኽዎ ካብኡ ዳብ ባዕለይ ኣተኹ። መኒኣ ድብል ድምስራሕ ሞከርኹ። ኣብተን ናይ ዩቲዩብ ስራሕ ትለ ኣብ ናይ ቲክቶክ ስራሕ ትለ ኣተኹ ማለት እዩ። ኣብኡ ሞር ብደንቢ ሰርሐሉ ንእሽተይ ማሕበረሰብ እናፈለጠኒ መፁ ማለት እዩ። ኣሙ ይድና። ስለዚ ቲክቶክ ንዩቲዩብ ቅድሚ ናብቲ ናይ ፋሽን ምእታይኺ ብፍላይ ሕብረተሰብ ንምንቃሕ ለለ ቀዲምካ ባዕልኻ ክተፋልጥ ባዕልኻ ኣነ እከለ እየ ሓቢርና ንስራሕ ንብል ነገር ንክመፅእ ንቲክቶክ ንፌስቡክ ዩቲዩብ ተረቢሐሎም እዩ ክትብሊ። ሕዚ ኣጠቃቅማኻ እውን ወሳኒ እዩ። እወ ሕዚ ሓደ ሓደ ነገራት እውን ንሪኦ ኣለና። ሓደ ሓደ ግዜ ስክፍ ትብልዮ ነገር እውን ይረአ እዩ ኣብ ንኡሳት። ንኡስ ባዕለይ ክኾን ባዕለይ ክሰርሕ ልብል ንኡስ እውን ላተፈጠረ ድኾነ ከምኡ ምዃኑ ጨለ ኮይኑስ ግን ሃም ናይ ክላብ ረብሓ ላብ ቅርሺ ንምቕያር ናይ ማሕበረሰብ ኣቲኻ ንምስራሕ ከመይ ክትምዝንዮ ምስላ ሕዚ ዘሎ ወለዶ ኣረኣኢኺ ኣጠቃቅማኻ ኸ እንታይ ይመስል ከመይ ክትጥቀምሉ ነይርኺ ድሓር ከምኡ ምጥቃምኺ ኸ ንዓዲ ትኸተለኺ ተቐባልነት ደረኺቡ ፈይጦምኹ ዶ? እወ ሶሻል ሚድያ ብጣዕሚ እዩ ድጠቅም ድዝጠቐመሉ ሰብ ኣጠቃቅማኡ ድፈለጠሉ ሰብ። ሕዚ ሃማሕና ንእሽተይ ማለት ግንዛቤኡ ድንሀዎ ካብኡ ለ ዓላማኡ ምናምን ድፈለጠ ሰብ ቀልል እዩ። እንታይ ሃም ትሰርሕ ኣብቲ ሶሻል ሚድያ መፅኺ ትፈልጢ ኢኺ። ህፃውንቲ ቆልዑ ትኾኑ ለዩ ግን ንእሽተይ ማለት እንትና ድልዩ ኣሎ ወይ ካብ ቤተሰብ ወይ ካብ መሓዛ ንእሽተይ ድመክሮም ለ ሼፕ ድገብሮም ለ ሰብ ኣድልዩ ኣሎ። ኢዳም ሶሻል ሚድያ ብጣዕሚ እዩ ጠቃሚ ማለት ብዙሕ ሰብ ለህይወቱ ድቃየረሉ እዩ ሶሻል ሚድያ ኣጠቃቅማና እንድሕር ፈሊጥናሉ። ኣነ ኣጋጣሚ ኣብና ሰብ ዩቲዩብ ሆስት ኮይነ ይሰርሕ ነበርኩ። እታ ናይ መጀመርያ ስራሕ ክሳ እያ? እዋ መጀመርያ በቃ ቲክቶክ እኒሆ ግን ብግልለ ና ዩቲዩብ ሆስት ኮይነ ይሰርሕ ነበረ። ኣብቲ ዩቲዩብ ግን ምስ ባህሊ ዝተተሓሓዘ ጥራሕ እየ ዝሰርሕ ነበረ። ኣብቲ ና ኮረፊ ኮረም ኸይድና ሃሚ ሃም ድስራሕ በተለይ ገና ደይ ትሰርሐሉ ገና ገና ደይ ትነኸየ ባህሊ እዩ ድንሆ እና ኮረፌ ሃመዩ ሃሚ እዩ ድስራሕ ድብል ኮረም ኸይድና ሰራሕናሉ። መኾኒ ለንሆ ፍልይ ድበለ ናሰዋሰታት እያ እንሆ። እወ ናሰዋሰታት እያ። እሳማ ብደንቢ ክተውግዕ እንደሊ ዓንተ ወጊዓትን እያ። እሳ ብጣዕሚ እየ ፈትየያ። እወ። ምትሕስሳብ ዝረአየሉ። ብጣዕሚ። ናየ እዩ እዚ ከፊለ እየ ይበሃል። እወ። እሱ ግለጽ። ሓዚ ኣነ ደዓወ ኩሉ መኾኒ እዩ። እወ። እቲ ማሕበረሰብ ብደንቢ እየ ድፈልጦና። እወ። ይሃልኻ ይሃልኽ ብሓደ እየ ክትበልዕ ብሓደ እየ ክትሰቲ። በቃ ሓዚ ዓዲ ሰዋ ኸይድኽስ ያው ኣሽኡን እዮም ድሰትዩ። እወ። ኣነስቲ ብዝሓ ኣትያይና። ግን ፍልይ ድበለ ሰብ ድኾነ እየ ኢንተርቪው ዝሰራሕ ኩሎም ላታቶም። ሓዚ እናሰተዩ ብሸንኮሎ ወርዱ እናሰተዩ እንድሕር ኣግንኽዮም እወ። መፅኺ ምስኣታቶም እየ ክትሰቲ። ናብ ሕትኸ ይኾነ። እንድሕር ሃልዩ ክልለ ትእዝዝየኺ ኣብኡ ክድንበር እዩ። ብሓደ ትደንብሩ፣ ብሓደ ትሰቲ ማለት እዩ። ልባዕ ገርም ደስ ባሊ ባህሊ። እቲ ሰብ ከይሳቐቕ እንድሕር ደየብሉለ ምስኣታቶም ሰትዩ ኣሎ። ተሃልዩ ወለ ብሓደ እወ ብሼር ሰትዩ ኣሎ እዩ ማለት እዩ። ብጣዕሚ እዮም ድተሓላለዩ። ብጣዕሚ ደስ ድብለኪ ፍቕሮም ኣብኡ ጉማየ እናተባሃለ ምናምን ብጣዕሚ ደስ ድብለክና እስሶ ሰርሕና ያው ሰብ ክፈልጦ ምእንቲ ማለት እዩ። እዚ ዝለ ክልመድ ሰብ ድነዎ ምትሕግጋዝ ማለት እዩ። ካብኡ ድሓር ኣብ ዓውዲ ራያ ጣፍ ትወድቁሉ ሃመዩ መሽላ ዓውዲ ሃመዩ ድገብሩ ድብለ ዳብ ማቻራ ኣከባቢ ማቻራ ድበሃል ኣከባቢ እንሆ ዳኡ ኸይድና ንዓውዲ ሃመይ ሃም ንኾን ካብ ዓዲ ጀምሩ ማለት እዩ። ኣደታት እንታይ እየን ዝሰርሓ ኣብ ዓዲ እቲ ሕሽኡ እቲ ፀብሒ ብእንጀራ ሒዘንኦ ድኸዳ ሰዋ ትገብሩ ዳግራ ትኸይድኻ ምናምን ሱሱለ ሰርሕና ንህና። ካብኡ ናብ ባህላዊ ክዳን ቦፌ እዚ ሃመይ ሃም ድስራሕ ሽመናኡ ማለት እዩ። ሃመይ ሃም ድስራሕ ሽፋይ ሳእንና ሃመይ ሃም ድስራሕ ኣዋታቶም እናሰራሕኹ ነብረ እየ። ዳብ ሕጉም ብርዳ ኣከባቢ ለለ ድሕገዙ ቆልዑት ነብሮምና እሳቶም ዝሓግዝና ምናምን እዚ ኣብ ዩቲዩብ ዝሰራሕኽዎ እዩ። እወ። ብግለይ ግን ዓብዪ ስራሕ እዩ። እወ ኣብ ቲክቶክ በተለይ ፎቶታት ብጣዕሚ እየ ዝሰርሕ ነብረ። እቲ ማሕዘል እንሆና ራያ ደሎ። ደሎ። እወ ደሎ ሕዚ ክልተ ዓይነት ኢና ዓድና ብስንዱር ትጠሓሰ እንሆ ብዛዕጎል እንሆ ፃዕዳ ዛዕጎል ማለት እዩ። ብኡ ትሰርሐ እንሆ ሕዚ እያንዳንዱ ሚስጥር እንሀዎ እቲ ማሕዘሉ እቲ ኩሉ እንሀዎ ትርጉም እንሀዎ ኢና እሱ ብፎቶ ድምፍላጥ ሞክረ እነኹ። ቆልዓ ሕዚ ኣብዚ እኳ ኣጋጣሚ ሕዚ ዘለኽ መፀ እነኹ ኣብ ስኻዳ ትገብሮ ቆልዓ እንሆ እሱ እሱ ሕዚ ሃመይ መስልኪ ኣነ ብፎቶታት ብቪድዮታት እናገበርኩ ኣብቲ ሶሻል ሚድያ ኣብቲ ቲክቶከይ ኣፍልጥ ኣለኹ። ምክንያቱም ዓብዩ ዶ ይገብሮ ዓብዩ ይገብሮ ኣሎ ንእሽተይ ዶ ይገብሮ ሃምዚ ስለ ምትሕልላፋት ስለ ዝመፁ ኣሎ ኣብቲ ባህሊ እሱ ስለ ድምስትኽኻል ድምካር እዩ። እወ ኣብቲ ቲክቶከይ ድሰራሕኹ ካብኡ ቃፅሉ ግን ብጣዕሚ በቃ ትፎታይት ድኾነት ናራያ ደርፊ ክሊፕ ሰርሐ ማለት እዩ። ብጣዕሚ ዝነኛ ድኾነት ደርፊ እያ። ና ሃይለ ገብረሃንስ ሃይሞ ጓዕዳዶ ትብል ሙዚቃ ንኣቱ ክሊፕ ሰርሐ። ጓዕዳዶ ሽምቲ ጥዋይ ጥዋይ ሽምቲ ጥዋይ ጥዋይ ጣዕምኽኒ መዓሪ ዋሃዋይ መዓሪ ዋሃዋይ። ካብኡ ድሓር በቃ ዳርጋ ስመይ ተቐይሩ ጓዕዳደ ኮይነ ነብረ። ጓዕዳደ ኢና ክንብላ ንመሲ። እወ። ካብኡ ድሓር እቲ ማሕበረሰብ ያው ብደንቢ ድፈለጠኒ ለ ካታ ክሊፕ ድድሓር እዩ። ካብኡ እቲ ና ሚስ ራያ ድምስራሕ ቃልል ኮይኑኒ ደኣ ኣነ ማለት እዩ። እወ፣ ካብቲ ዳው ሶሻል ሚድያ ምፀዮ 50 ፕሮፖዛል ንህኒ ትሕግዙ እንደለየ ድብል ዳፍቲ ባህሉ ድፎቲ ሰብ፣ ዳፍቲ ዓዱ ድፎቲ ሰብ። ካብኡ ሃምዘ ኣጋጣሚታት ኣግንዩ ክሕግዝ ድደሊ ሰብ ለንሆ። እወ። እና ዳዋታቶም ኣምፀዮ። እግዚኣብሔር ይመስገን ደቂ ዓደይ ኖሮም ብጣዕሚ ባህሎም ድፎትዩ ምናምን ሓግዞም ናብታ ናይ ላይቭ ስትሪም። እወ። ካብኡ እታ 2017 ሚስ ራያ ያው ኣዛገጅናዮ ማለት እዩ። ብታ ና ላይቭ ስትሪም እያ እታ ገንዘብ ተኣከበት። ካብኡ ለለ ሓቦኛታት ዝኾኑ ደቂ ዓድና ኖሮም ንሳቶም ሓግዞም እየ ዳዘጋጀኽዎ ማለት እዩ። ርኢኽዮ ባዕልኻ ንምውፃእ ምሙካር እዩ እምበር፣ እቲ ክሕግዝ ዝብል ሰብ እውን ሃም እየ እሞ ገይረ ክሕግዛ፣ ሃም እየ እሞ ክገብር ኢሉ ክጨንቆ ይኽእል እዩ። ብጣዕሚ። ስለዚ ካብ ባዕልኻ መልዐሊኻስ መንጠሪኻ ባዕልኻ ጌርካ እዚታት እኒኦ ኢልካ። ህዝቢ እቶም ባህሊ ትውግዕዮም ኣለኹ ብምልኦም። ኣብ ከተማ ህዚ ክዳናት እውን ይቕየር እኮ እዩ። እዚኦም ከዚ ይቕየሩ እዮም። ኣብ ሃገረሰብ ወይ ዳፍቲ መሰረትና እንብሎ ነገራት፣ እቲ ምብላዕ፣ እቲ ምስታይ ባዕሉ ካልቸር እኒአዎ። እቲ ክዳውንቲ፣ እቲ ጫማ፣ እቲ ትሕዞ ኣቑሑት ብምልኦም ኣብ ዓዲ ለለዉ ከይጠፍኡ ዓቂብካ ለለዉ መጻኢ ወለዶ ለለ እዚ እኒኦ ጽቡቕ ባህልኻ ኢልካ እቲ ትሓሸ ጽቡቕ እንብሎ ነገር ላፋለጥካ ንምኻድ እውን ዓብዪ መድረኽ ይፈጢሩ ይብል ኣነ ይሓስብ። ብድሕሪኡ እዩ ላብ መኾኒ ለዓዲ፣ ካብ ኣዲስ ኣበባ ለዓዲ ከይድኺ ንፈለማ እዋን ወይ ድማ ንመጀመርታ ግዜ መድረኽ ኣዳሊኺ። መድረኽ ንሕንሕ እዩ፣ ብዛዕባ ባህሊ ኣዛሊኹሞ ኣብቲ ይመስለኒ ለለ ኣብቲ ከባቢ ራያ ከባቢ ልምኾኒ፣ ጠቕላላ ባህሊ ራያ ንምፍላጥ ከባቢ ራያ ለሎ ብምልኡ ክሳተፋ ለለ ጌርኺ ኢኺ። ኣመጻጽአ እንስሳት እንታይ ይመስላ ነይረን? ማለት ይኸበደኪ ዶ? ኣብ መኾኒ ኮይንኺ ማእኸል መኾኒ ሒዝኽስ ከባቢ ለሎ ብምልኡ ደቂ ኣንስትዮ መፅአን ክሳተፋ፣ መፅአን ክነሓነሓ፣ ናብ ባዕለን ሒዘን ጽባቐ ሒዘን ክቐርባ፣ ከባቢአን ለሎ ባህሊ ሒዘን ክቐርባስ፣ ከመይ ከይዱልኺ? ቁሩብ የኸበደኪ ዶ? ናብዚ ንምምጻእ እወ። ምድላዋተን ክተን ደቂ ኣንስትዮ እንታይ ይመስል ነይሩ? ሓንጎፋይ ኢለን ተቐቢለንኦ? መድረኽ ድየን ደልያ ነይረን? እወ። ማለት ዝጠቕሙ ለይፈልጦ እቲ ማሕበረሰብና ንእሽተይ ፈቕዱ ደቁ ድምስዳድ ንእሽተይ ቻሌንጅ ነብሩ። ግን ኣነ ሙሉእ ሓላፍነት ወስደ እየ ባዕለይ ዳምጻኽወን። ምስ ቤተሰብ ምንጋር ተሃልዩኒ ምስ ቤተሰብ ኸይዳ ተነጋገረ ሓላፍነት ሙሉእ ባዕለይ ወስደ። ኣብቲ መኾን ለ ስለ ዝነበረ ደኣ ናይ ከበደኒ። ያው ሙሉእ፣ እቲ ወጨን ለሸፍነ እየ ኣምፀየን። ምክንያቱም ግንዛቤ የለይ፣ ተሃለየለ ይህን ያክል ፋይናንሻል ሕፅረት እንሆ ምናምን። እዚ ባዕልና ሸፍና ኢና ኣምፅናየን። ኣብቲ ሕዚ ናባላ ድመፃ ቆልዑ ነብረን፣ ካብ ኣላማጣ፣ ማጨው፣ ኮረም፣ ክኩፍቶ፣ ካብ መኾኒ ባዕሉ ነብረን፣ ጨርጨር ነብረን። ሕዛተን ኩለን ትመፅለ ኩለን ሓላፍነት ባዕለይ ወስደ ኢለ ኣምፃኽወን ማለት እዩ። ካብኡ ግን ሙሉእ እንትን ገብርና ስልጠና ወስደን፣ ቆንጆ ድበሃል እንትን ነብርወን፣ ውድድር ነብርወን። እተን ቆልዑ ግን ብጣዕሚ ድሌት ድንሀወን፣ ብጣዕሚ ኣክቲቫት ድኾና እየን። ግን ታንሆ፣ ናብ ቤተሰብ፣ ምክንያቱም ኣምንኻ ናምስዳድ ያው ግንዛቤ ኢለ ስለ ደየለ ንእሽተይ እንትን ነብሩ። እሱ ግን ያው ድምፍታሕ ሞክረ መፀን ስልጠናን ወስደን እቲ ውድድረን እንዳካይደን ኸይደን እኒሃ ማለት እዩ። ብጣዕሚ ሸገ ነብሩ። ስልጠና ምሃብ ካብቲ ዝተምሃርክዮ፣ ክንደይ ወርሕታት ተማሂርኪ ኣብ ኣዳማ ዝሃለኺ? እወ፣ ኮርሱ 6 ወርሒ እዩ ድበሃል፣ ግን ደርጋ ዓመት ኢና ተምህርናዮ። ያው እታ 6 ወርሒ ትበሃል እንትና ዳም ትምህርታ ዳምን ዓመት ደርጋ ኢና ተምህርናያ። እወ፣ ዝተወሰነ ስልጠና ሂብክየን። ተቐባልነቱ እውን ጽቡቕ ነይሩ መስለኒ። እቲ ማሕበረሰብ ኸ ከመይ ተቐቢልዎ? እተን ቆልዑ ምስ ረኣየ ንዓኺ ነነበረ ምብርትታዕ እቲ ማሕበረሰብ ከመይ ክትግምግምዮ? እወ፣ እሱ ኣብቲ መጀመርያ እዩ ንእሽተይ ይኸብድ ነበረ። ዳም መድረኹማ ያው ስራሕ ክስታር ኣለኽዮ፣ እቲ ስራሕ ክርእዩ ድግምግመኪ። ካብኡ ኣይትለመደይ፣ ብጣዕሚ ደስ ድብል። ካብኡ ለለ ካብ ጫፍ እስካብ ጫፍ መፀን ትወዳደር ኣለያ እተን ቆልዑ። ሃምዚ ዓይነት መድረኽ በቃ ብጣዕሚ ኩሉ ሰብ በቃ ትስማዕምዕሉ ድኸደ መድረኽ ተሃለየ ናብ ሚስ ራያ መድረኽ እዩ ድነበረ። በቃ ሕጉሳት እዮም ነብሮም። ግን ለለ ካብዚ ንላዕሊ ትሰርሒ። ምክንያቱም ኣብዚ ከይቃርያ፣ ክወፅኣ ምእንተ፣ ምክንያቱ ጥራሕ ኣብ ራያ ኮይኑ ንሳተን ደኣ ከይቃርያ ምእንተ ንእሽተይ ስፍሕ ካታብልዮ፣ ተወሰኽቲ ሕዚ ኣካተትክዎም ውድድራት ነይሮም፣ ንሳቶም ካታካትትዮም ደይትረእዩ ህንደይ ብዙሓት እንሆዩና ኣብ ራያ ውሽጢ ባህልታት ማለት እዩ፣ ንሳቶም ካታውፅዮም ምናምን ድብል ኣስተያየት ነይሩ። ዳ ብጣዕሚ በቃ ኩሉ ሰብ ትፈትዮ ድትስማዕምዐሉ መድረኽ እዩ ድነበረ። እግዚኣብሔር ይመስገን። ተመልከትና፣ ምስ ሞዴል መሰሉ ካሳ ዝነበረና ፃንሒት ንሎሚ ቀዳማይ ክፋሉ ኣብዚ ዛዚምናዮ ኣለና። ወግዕና ግን ኣይተዛዘመ፣ ቀጻላይ ሰሙን ለለ ካልኣይ ናይ መወዳእታ ክፋሉ ሒዘልኩም ክምለስ እየ። ንሎሚ ግን ኣብዚ ኢና ፃንሒትና ክንዛዝሞ። ሰናይ ግዜ ይኹነልኩም። ወትሮ ጓዕዳደ ጓዕዳደ ይወ ወትሮ ጥዕምቲ ኣምትንግሻወ መልክዓ መደመ ሃሞና ደዘይ።